ክንሰምዕ ክኢልና። ንሕና ናይ ከላሙ ረቡና ጀለ ጀላሉሁ ላ ያእቲህ ልባጢሉ ምን በይኒ የደይህ ወላ ምን ኸልፊህ ተንዚሉ ምን ረቢ ልዓለሚን ድመፀና ክታብ ንጠራጠረሉ ጉዳይ የብልናን ማለት እዩ። ጠይብ፣ ሳልሕ ዓለይሂ ሰላም ንህዝቡ ናብ ተውሒድ፣ ናብ ሓደ ረቢ ንኽግዝኡ፣ ንሓደ ረቢ ንኸምልኩ፣ ሳልሳይ ራብዓይ ከይገብሩሉ፣ ካልኣይ ከይገብሩሉ፣ ንዑ ድመስል ኣሎ ከይብሉ ነቢዩላህ ሳልሕ ሰዲድሎም፣ ጣዖት ስለ ድግዝኡ ድነበሩ። ከምኡ እውን በቶም ቅድሚ ሕጂ ድሓለፉ ከም ቆም ሁድ፣ ዓድ ክዝክሩ እሞ ከምቲ ዝረኸቦም ንኸይረኽቦም ከኣ ዘኪርዎም። ከምቲ ድበሎ ረቢ ጀላ ጀላልሁ ብዛዕባኦም ክዛረብ ከሎ፣ "እዕቡዱ ላሃ ማ ለኩም ሚን ኢላሂን ገይሩህ።" ንሓደ ረቢ ተገዝኡ፣ ካልእ እኮ ክምለኽ ድግብኦ የለን ኣብዛ ዓለም በጀካ ሓደ ረቢ። "ቀድ ጃአትኩም በይነቱን"፣ ከምኡ ድማኒ ብሩህ ነገር ኣያት ናይ ረቢ መጺኩም እዩ። "ሚን ረቢኩም"፣ ካብ ረቢ። "ሃዚህ ናቀቱ ላሂ ለኩም ኣየተን ፈዘሩሃ ተእኩል ፊ ኣርዲ ላሂ ወላ ተመሱሃ ብሱእን ፈያእኹዘኩም ዓዛቡን ኣሊም።" ምልክት ናይ ነቢ ሳልሕ እንታይ እያ መጽያ? ናቃ። ናቃ ማለት ከኣ ገመል ማለት እዩ። ሱብሓነላህ፣ ድሕሪ ቁሩብ ክመጸና እዩ። ከመይ ገይሮም ከም ድሓተቱ ብዛዕባ እዛ ናቃ እዚኣ ወይ ከኣ እዛ ጀመል እዚኣ ከመይ ገይራ ከም ትመጽእ ድሓተትዎ ብዛዕባኦም ክመጸና እዩ። ላኪን ሓደ ትእዛዝ ኣዚዙ ረቢ፣ እዛ ምልክት ድሓተትኩማ ክበኩም እየ፣ ላኪን ሓንቲ ነገር ከይተሳቐይዋ ከይትትንክፍዋ ኢልዎም ረቢ። እንተ ደኣ ንዓ ተንኪፍኩማ ወይ ክሒድኩም ደሳቒ ድኾነ መቕጻዕቲ ክወርደኩም እዩ። እሱ ጥራሕ ከይኣክል እንታይ ኢሉ ረቢ? "ወዝኩሩ"፣ ተዘከሩ እስከ ኢልዎም፣ "ኢዝ ጀዓለኩም ኹለፋአ ሚን ባዕዲ ዓድ"፣ ድሕሪ ዓድ እስኻትኩም መጺኹም ኣለኹም ኣብዛ ዓለም እዚ። "ወበወአኩም ሚን ኣልኣርድ"፣ እዚ መሬት እዚ ረቢ ዝፈጠሮ፣ ረቢ ዝኸለቆ፣ ንዓኻትኩም ኣብኡ ኮፍ ኣቢልኩም ንሀለ ከም ትነብሩ ገይሩልኩም። "ተተኺዙና ሚን ስሁሊሃ ቁሱራ"፣ በላሶታት ትሰርሑ ኣብቲ ሰላም ዝኾነ መሬት። "ወተንሒቱነ ኣልጅባለ ብዩታ"፣ እቲ ጎቦታት ከኣ ትፍሕርዎ፣ ገዛውቲ ትሰርሑ ኣብቲ ውሽጢ ጎቦ። ዘገርም ነገር እዩ። ክሳዕ ክንዲ ምንታይ ሓይሊ ነይርዎም። ሕጂ ንርኢ ኣለና ኣብዚ ዓለም እዚ ደለናዮ ሰብ ብማሽናት ገይሩ ጎቦታት ክኹዕት። ኣብቲ እዋን እቲ እንታይ ዓይነት እዚ ናይ ቴክኖሎጂ ጉዳይ በጺሕና ዘለና ይግረመና። ኣበይ በጺሖም ከም ዝነበሩ ኸኣ ቅድሜና እስከ ንርኢ ኣሕዋትና። ሱብሓነላህ። ገዛውቲ ኣብ ጎቦታት ውሽጢ ይሰርሑ ነይሮም። ፈዝኩሩ ኣላ ኣላህ፣ ኩሉ ምልክት ናይ ረቢ ተዘከሩ። ወላ ተዕተው ፊል ኣርዲ ሙፍሲዲን፣ ከምኡ ድማኒ ኣብዚ መሬት እዚ ኣይተባላሽውዋ፣ ካብቲ ረቢ ዝፈጠራ፣ ከምቲ ረቢ ዝገበራ፣ ከምኡ ክኹኑ። ስለዚ እዚ ነገር እዚ ከኣ ድሕሪ ዓድ ገይርኩም ዘሎ ንዓኻትኩም ወለዶ፣ እዚ መሬት እዚ ኩሉ ገይርልኩም ዘሎ በላሶታት ክትሰርሑ ንምንታይ እዩ? ዒብራ ንኽትገብሩ። ከምኡ እውን ኢሉ ኣያ፣ ኣብ ካልእ ኣያ ረቢ፣ "ወተንሒቱነ ሚነል ጅባሊ ብዩተን ፋሪሂን"፣ ከምኡ እውን ኣብቲ ጎቦታት ትሰርሑ ንኽትኮርዕሉ፣ ንኽትሕበንሉ ገዛውቲ ትሰርሑ። እቲ ኣሰራርሓኹም ከኣ ካብ መጠን ንላዕሊ ጽቡቕ ዝኾነ ኣሰራርሓ ትሰርሑ፣ ካብ መጠን ንላዕሊ። እዚ ነገር እዚ ክእለት ድሃበኩም ረቢ፣ ንምንታይ ኢኹም ብኩፍሪ ትቕበልዎ ዘለኹም ኣብ ክንዲ ሽኩር? ክንዲ ጽቡቕ ስራሕ ምስራሕ ሽርካታት ትገብሩ ዘለኹም ንረቢ። ንሓደ ረቢ ተገዝኡ። እቲ ትእዛዝ ናቱ ኣይትጥሓሱ። እንድሕር እዚ ነገር እዚ ጌርኩም ግን ስቓይ ክመጽእ እዩ። ሽዑ ኢልዎም ሳልሕ ዓለይሂ ሰላም፣ "ኣቱትረኩነ ፊማ ሃሁና ኣሚኒን?" ከምዚ ዘለኹሞ ስቕ ኢሉ ረቢ ክገድፈኩም እዩ መስለኩም ዘሎ? ጣዖት እንዳተገዛእኩም፣ እዚ ኩሉ ንዕማ ባዕሉ ሂብኩም፣ ብሰላም ክትነብሩ ዶ መስለኩም ኣሎ? ፊ ጀናትን ወዕዩን፣ ኣብ ጃርዲናት፣ ኣብ ሩባታት፣ ኣብ ዒላታት፣ ኣብ ኩሉ ቦታ ተኻቢቡ ቦታኹም። ወዝሩዕን ወነኽሊን ጠልዑሃ ሃዲም፣ ከምኡ ድማኒ በብዓይነቱ ናይ ሕርሻ ድበቁል ገይርልኩም። ከምኡ እውን እዚ ናይ ተምሪ ኦም፣ እቲ ተምሪ ከኣኒ ካብ መጠን ንላዕሊ ብዙሕ ሒዙ ድወፅእ ገይርልኩም። ክትሪኦ ጽቡቕ ደስ ዝብለካ። ኣብዚ ነገር እዚ ኩሉ ክገድፈኩም እዩ ረቢ እንዳከፈርኩም ከለኹም። ወተንሒቱነ ሚነል ጅባሊ ብዩተን ፋሪሂን፣ ብጣዕሚ እንዳ ጽቡቕ ገዛውቲ እንዳሰራሕኩም ኣብቲ ውሽጢ ጎቦታት። ፈተቁላህ፣ ንረቢ ፍርሕዎ። ወኣጢዑን፣ ስምዑኒ ንዓይ ከኣ ተኣዘዙኒ። ወላ ቱጢዑ ኣምረል ሙስሪፊን፣ ንዓይ ተኣዘዙ፣ ነቶም ሕማቕ ድመርሑ ኣይትተኣዘዝዎም። መን እዮም ንሳቶም ከ? ኣለዚነ ዩፍሲዱነ ፊል ኣርድ ወላ ዩስሊሑን፣ ነዛ መሬት እዚኣ ደባላሽውዋ፣ ከምኡ ከኣኒ ንጽቡቕ ደይመርሑ። ከምኡ እውን ኢልዎም ኣብ ካልእ ኣያ፣ እዚ ኩሉ እዚ ዘረባ ናይ ነቢ በብዓይነቱ ዳዕዋ ክገብረሎም ከሎ ስምዑ። ያ ቀውም፣ ኦ ኣቱም ህዝበይ፣ እዕቡዱላህ፣ ንሓደ ረቢ ትገዝኡ፣ ማ ለኩም ሚን ኢላሂን ገይሩህ፣ በጀክኡ እኮ ካልእ ረቢ የብልኩምን፣ ካልእ ጎይታ የብልኩምን። ሁወ ኣንሸአኩም ሚነል ኣርዲ ወስተዕመረኩም ፊሃ። መን እዩ ፈጢርኩም ካብዛ መሬት እዚኣ? ኣቡና ኣደም ወይ ኣቦና ኣደም ካብ ሓመድ ረቢ ፈጢርዎ፣ ንዓና ካብ ማኢን መሂን ኻሊቂና። ስለዚ ኩላህና ካብ ሓመድ ኢና። ሁወ ኣንሸአኩም ሚነል ኣርድ፣ ካብዛ መሬት እዚኣ እኮ ረቢ እዩ ፈጢርኩም። ወስተዕመረኩም ፊሃ፣ ክትነድቅዋ ከተመዓራርይዋ ኸኣ ክእለት ይህብኩም። ስለዚ እዚ ኩሉ እዚ ድሃበስ፣ እቲ መግዛእቲ፣ እቲ ምስጋድ፣ እቲ ምልማንስ ንዑ ድኾንን ድግብኦ? እዚ ኩሉ ፍረታት ድሃበ፣ ፈስተግፊሩሁ ሱመ ቱቡ ኢለይሂ፣ ንረቢ መቕፊራ ሕተትዎ፣ ናብኡ ኸኣ ተመለሱ። ኢነ ረቢ ቀሪቡን ሙጂብ፣ እዚ ጎይታ ረብና እኮ ቀረባ እዩ። ካብዛ ዓንቆር ጎረሮ ናህና እሱ ይቐርበና። ከምቲ ረቢ ድበሎ፣ ወናሕኑ ኣቅረቡ ኢለይሂ ሚን ሓብሊል ወሪድ። ስለዚ ኣላሁ ተዓላ ይሰምዕን ይርእን፣ ንዝለመኖ ቀረባ ኮይኑ ምልሰሉ። እዚ ኢሉ በብዓይነቱ ዋዕዚ ምስ ሃቦም፣ ሳልሕ ዓለይሂ ሰላም፣ ፈስተግፊሩሁ ሱመ ቱቡ ኢለይሂ ኢነ ረቢ ቀሪቡን ሙጂብ። ንረቢ መቕፊራ ሕተቱ፣ ናብኡ ኸኣ ተመለሱ። እዚ ረቢ እዚ ኸኣኒ ኩሉ ሻዕ ቀረባ እዩ፣ ድሓተትካዮ እዩ ድምልስ። እንታይ ኢሎም መሊሶምሉ? ሽፉ ልጀዋብ። ቃሉ ያ ሳሊሑ ቀድ ኩንተ ፊና መርጅወን ቀብለ ሃዛ። ኣንታ ሳልሕ፣ ቅድሚ ሕጂ እኮ ጥዑይ ኢና ንሓስበካ ነይርና፣ ጎራሕ ኢና ንሓስበካ ነይርና፣ ዓብዪ ቦታ ክትሕዝ ኢና ንጽበየካ ነይርና ቅድሚ እዚ ነገር እዚ ምባልካ። ሱብሓነላህ። ከምኡ ክብሉና ድዮም ሕጂ ብዚ እዋን እዚ ኸ? ኣንታ ደሓን ደይነበረን ቅድሚ ሕጂ፣ ጭሕሚ ምሳን ወሓስኒ ከምዚ እምበር ኮይኑ፣ ከም ኣላ ድያ ሓቂ ኣሕዋት? ወላ የላን እያ? ሕጂ ደኣ ደርቢሹ እንድዩ፣ ቀደም ጥዑይ ነይሩ፣ ሓቀይ? ሱብሓነላህ። እንድሕር ደኣ ሓንቲ ሓፍትና ጽቡቕ ሕጃብ ገይራ ኸ? ዋእ፣ እዚኣ ደኣ ንኼማ እንዳ ተኸዲና ትኸይድ ኣላ። ቴንዳ ሒዛ ኣላ። ደሓን እንዳ ነይራ። ሕጅስ እንድዒ እንታይ ከም ዝኾነት ሓሚማ፣ ሓቀይ? ሱብሓነላህ፣ ሓድሽ ነገር የለን። እዚ ነገር እዚ መዓስ ተባሂሉ? ቅድሚ ኣሽሓት ዓመታት፣ ቅድሚ ሙሳ ዓለይሂ ሰላም እዚ ነገር እዚ ተባሂሉ። ያ ሳሊሑ ቀድ ኩንተ ፊና መርጅወን ቀብለ ሃዛ። ቅድሚ እዚ ነገር እዚ ምባልካ፣ ቅድሚ ናብ ሓደ ረቢ ስገዱ፣ ናብ ሓደ ረቢ ተገዝኡ ምባልካ እኮ ጥዑይ ሰብ ኢና ንሓስበካ ነይርና። ካልእ ቦታ ኸኣ ኢና ንጽበየልካ ነይርና። ዓቕሊ ዘለዎ ሰብ ኢና ንመስለና ነይሩ። ሕጂ ላኪን ናብ ሓደ ረቢ ካብ በልካ እንታይ ኮንካ ማለት እዩ? ጽሉል ኮንካ። ላኪን እንታይ እቲ ከምኡ ደብሎም ዘሎ? ኣተንሃና ኣን ናዕቡደ ማ ያዕቡዱ ኣባኡና? እንታይ ኢኻ ትኽልክለና ዘለኻ? እቲ ናይ ኣቦታትና፣ ናይ ኣቦሓጎታትና ክንገድፍ ዲኻ ትኽልክለና ዘለኻ? ካልእ ክብሉና ድዮም ሕጂ ካብዚ እዋን እዚ ኸ? እዚኣ እንዶ ግደፍዋ፣ ብድዓ። ዋ፣ ናይ ኣቦታትና ክንገድፍ ደሊኻና? ከምዚኣ ቃል እዚኣ ትበሃል ኣላ ሕጂ ኸ? ኣቦታትና ኣዴታትና እኮ ከመይ እዮም ነይሮም? ሕጂ መጺኹም ንስኻትኩም ሓድሽ ሃይማኖት ኣምጺኹምልና ብሉ ድዮም? ኢዘን ሓድሽ ነገር ኣይኮነን ድብሉኻ ዘለዉ። ቅድሚ ኣሽሓት፣ ኣሽሓት፣ ኣሽሓት ዓመት እዚ ነገር እዚ ተባሂሉ እዩ። ሱብሓነላህ፣ ናብዚ ቁርኣን ጥራሕ ተመሊስና ንርኣዮ። ኣተንሃና ኣን ናዕቡደ ማ ያዕቡዱ ኣባኡና? ትኸልክለና ኣለኻ ካብታ ናይ ኣቦታትና ናይ ኣቦሓጎታትና ነበረ ባህልታት። ጽቡቕ ነገር እኮ እዩ ነይሩ። ወኢነና ለፊ ሸክ ሚማ ተድዑና ኢለይሂ ሙሪብ። ካብዚ ትጽውዓና ዘለኻ ነገር፣ ካብዚ ግበርዎ ትብለና ዘለኻ፣ ንሓደ ረቢ ትብለና ዘለኻ፣ ንሕና ብጣዕሚ ኢና ንጠራጠር ዘለና ናብቲ ትጽውዓና ዘለኻ። እንታይ ኢሉ መሊስሎም ዓለይሂ ሰላም ሳልሕ? ቃለ ያ ቀውም፣ ኦ ኣቱም ህዝበይ። ሽፉ ቃል ልምልም ዝበለ ቃል። ዳዕዋ ክንገብር ከለና ንህዝብና፣ ነቦታትና ነዴታትና፣ ንጎረቤትና ንደቂ ዓድና ኩሉ ግዜ ለይን ዝኾነ ቃል ቅድም ክንጅምር ኣለና። ቃለ ያ ቀውም፣ ኦ ኣቱም ህዝበይ፣ ኣረኣይቱም ኢን ኩንቱ ዓላ በይና፣ እንተ ደኣ ኣነ ቅኑዕ መገዲ ኣለኹ ኮይነሲ፣ ኣረኣይቱም ኢን ኩንቱ ዓላ በይነትን ሚን ረቢ፣ ካብ ረቢ ድመጸኒ ቅኑዕ መገዲ እንድሕር ኣለኹ ኮይነ፣ ወኣታኒ ሚንሁ ራሕመተን፣ ረቢ ከኣኒ ራሕማ ንብዋ ሂብኒ፣ ራሕማ ካብኡ መሪጽኒ። ፈመን የንሱሩኒ ሚነላህ፣ እንተ ደኣ ግደፎ ትብሉኒ ዘለኹም እዚ ዳዕዋ እዚ እንድሕር ገዲፈዮሲ፣ ኣይግብኣንን እዩ ከኣ ክገድፎ። መን እዩ ክከላኸለለይ ካብቲ ናይ ኣላህ ዓዛብ? ፈመን የንሱሩኒ ሚነላህ፣ መን እዩ ክከላኸለለይ እንድሕር ረቢ ዓቂብኒ? ኢን ዓሰይቱሁ፣ እቲ ትእዛዙ ገዲፈ እንድሕር ካልእ ስራሕ ሰሪሐ። ፈማ ተዚዱነኒ ገይረ ተኽሲር፣ እንድሕር ንዓኻትኩም ሰሚዐ ንዓኹም ተኸቲለ፣ በጀካ ብኸሳራ እኮ ካልእ ኣይትምልኡለይን ኢኹም። ድላይኩም ግበሩ፣ ኣነ ዳዕዋይ ኣየገድፍን እየ። እንታይ እዮም ኢሎሞ ንዕኡ? እዚ ዳዕዋ ግደፍ። እሱ ግን እንታይ ኢሉ መሊስሎም? እዚ ዳዕዋ እዚ ፈጺመ ኣይገድፎን እየ። ኣነ ብ ቅኑዕ ከለኹ፣ እስኻትኩም ከ ክትፈርሁ ዝግብኣኩም፣ ኣነ እንዳጸዋዕኩኹም ከለኹም ተኣቢዱ ኣለኹም። እዚ ነገር እዚ ድማ እንታይ የረድኣና? እቲ ልምልም ዝበለ ቃል ጌርካ ንህዝብኻ ዳዕዋ ክትገብር ከለኻ፣ ንጽቡቕ ክትጽውዖም ከለኻ፣ ናብ ቅኑዕ ክትመርሖም ከለኻ፣ ብልምልም ዝበለ ነገር። ጽባሕ ንግሆ ከኣኒ ንስኻትኩም ኣብ ቅድሚ ረቢ እንታይ መልሲ ኣለኩም? ኣነ ሓደ ረቢ ተገዝኡ ኢለኩም እንዳ ሽርካ እናገበርኩምስ ትኣብዩ ኣለኹም። እንታይ መልሲ ኣለኩም? ይብሉ ኣለዉ። እንታይ ኢሎም መሊሶምሉ? እዚ ምስ በሎም፣ ዳዕዋ ኣይገድፍን እየ፣ ክቕጽል እየ፣ ድበልኩም በሉ ምስ በሎም፣ እንታይ ኢሎሞ? ኢነማ ኣንተ ሚነል ሙሰሐሪን፣ እስኻ እኮ ተሳሒርካ ኢኻ ኢሎሞ። ኩሉ ግዜ መልሲ ድብዋ፣ ኢነማ ኣንተ በሸሩን ሚስሉና፣ እስኻ ከማና ወዲ ሰብ ኢኻ። ኣብዚ ድማ ሳሕር ኢሎሞ፣ ንሙሳ ዓለይሂ ሰላም ሳሕር ኢሎሞ፣ ንሰይድና ሙሓመድ ሰለላሁ ዓለይሂ ወሰለም ሳሕር ኢሎሞ። ንኹሎም ነቢያት ሳሕሪን ኢሎሞ። ስለዚ ማ ኣንተ ኢላ በሸሩን ሚስሉና፣ እስኻ እኮ ከማና ወዲ ሰብ ኢኻ። ላኪን ኣብኡ ጥራሕ ከይኣክል እንታይ ኢሎም መሊሶም? ፈእቲ ብኣየትን ኢን ኩንተ ሚነ ሳዲቂን። እስኻ ነቢ እየ ትብል ኣለኻ፣ እወ። እስከ ምልክት ሃበና እስከ ካብ ረቢ ኢሎሞ። ያ ጀማዓተ ልኸይር፣ እንታይ ገይሮም መስለኩም እዞም ዓዲ እዚኦም? ኣብቲ በዓል መዓልቲ ናቶም ነይርዎም ደብዕልዎ፣ ከምዚ ዒድ ማለት እዩ። ኩሎም ምስ ተኣከቡ ኢሎሞ፣ ንዓ ንሕና ነቶም ጣዖት ናህና ዳዕዋ ክንገብር ኢና፣ ንዓኻ ከይበካ ዝኾነ ምልክት፣ እስኻ ድማ ንረብኻ ዱዓ ግበር፣ ምልክት ክበካ ክንኣምነልካ ኢና። እንድሕር ናትካ ስዒሩ ክንኣምነልካ ኢና። እንታይ ምልክት ሓቲቶም ኣሕዋት? ገመል ካብ ከውሒ ከውጽእ ኣሎ። ጥራሕ እሱ ድዩ? ገመል ካብ ከውሒ ከውጽእ ኣሎ። እታ ከውሒ ከኣኒ መልኪቶምሉ፣ ኣብቲ ቦታ ዒድ ድውዕልዎ ደብዕልዎ ድነበሩ፣ ኣብኡ ከይዶም፣ እዛ ከውሒ እዚኣ፣ ካብዛ ከውሒ እዚኣ ገመል ከተውጽኣልና፣ እንድሕር ገመል ኣውጺኻልና ክንኣምነልካ ኢና ኢሎሞ። ጥራሕ እሱ ድዩ? ላ፣ ሕብራ እንታይ ዓይነት ከም ምዃና፣ ወዲ 10 ወርሒ ከኣ ጥንሲ ደለዋ ክተምጽኣልና ኣለካ ኢሎሞ። ክንኣምን እስኻ ልኡኽ ናይ ረቢ ከም ምዃንካ።